سينما سمر كابيزي رابيزي حيلنا للنبت فلتت حبوز دستا صحاب سنيت رفتا نخسر النهار سينما سمر سلام عنا نعكم يكون كبرات تقتاتلتي مدبات سينما سمرة كم يتصنعكم كمتي وترو نعكم نمحقاس بأن كايرو تعري نلوم لما حدشين فلين مدب نحيزنا لكم متين لنا إذا مدب بحفشة نقول له لا عدم يزوك القوا أنت هنا بفلاجن لما نسيات سفيح استمروا بكيلاتات زواب ذات مياوين نحيزنا لكم متين لنا كباهم زد الله شير لايك كومنت سبسكرايبني بتسمونا مكتالني وكسافة عمي مسانات عنحو سنايت عنحت كابسجان ركب رخبام طقمتات انتايو حدا نحمام متوار عامنا يباراتع أبزين تايلنا حتى نخلينا كاب ترجع متأثرك في عام بزوج نجارات كقعد نخلي وتخلو متقعنا بستلف فلاري بتأثرك بز محل الحمامات كل يخلي جن أبتين بتأثرك بز محل الحمامات مسد قعنا نعم كتقعوا وكأخابو نخلنا قفونا يلوم زفري بعثات تمليسهم كاب كالحمام كلا خلولنا يقولوا مالتهم سازت قدامي تأمين يتأثرك نتايو تخلو وكاتنا متوار حمام عامنا يباراتع مالتي كالاي متقعتي كاب حمام لبي نتاي قبرنا ويقدلنا مالتي تخولو بمتقع حمام لبي استحتى يخون تقدم يقدل ابدك تبعتي دماني ناي منشرو ناي بروستيت جلاند وكا منشرو تك بروستيت يقدل مالتي كأنزا يفخص بفلاي كأنزا رأسي سلزي كأنزا رأسي على نيلكا كاب sexual intercourse ويكاب توتا ركب نخد عبي excuse يكونن ويكا كمم هناتا يكونن مالتي مناتو توتا ركب كاب فوس أنزا خنا قفنا سلزغل مالتي جنكت يفخص عمري كان وحي غيلي تدق أسي محايش طعمن سلامون دق أس كم زهلونا يقبل مالتي self esteem self confidence ناي حدا سبب ما boost يقبل ويكا يمحايش مالتي جيت سجاور ركب انت أنا بتنسي كم رح انت العدلينا يو عبنو سوكف حدا ويكلت معلتي كتكبر على مالتي جيت frequency نايتي تقطع ركب انت يعبينا يو تتخلو نايت انسي نعبي لنا مالتي حجي كله جزء عب ناي ولد تجمع كلوانا خلو تمجمرة مفتوحي انتايو biological awareness تبهال ويكاني biology ويكات menstrual cycle ويكات ورحة وتجات بخمي كم دسرح كنرد قلنا نعود ردينا عندماني frequency نايت تقطع ركب كنا محايشو خمزلنا زمهرنا ويزمعدنا هجيت تقطع ركب ناب تنسي كم رح انترع دلينا عب نسوق في حدا ويكلت معتي مست تكبري مالتي جيم منسات قدمت أطارك كفتم مجمرم كفلتوا زلوا من نجارات الله تم مجمع نجارن تايو أطارك كفتم سجمركا أكلات كيلوت مالتها يكونن أو أكلات كازنت ولا حنت لوت إيلن أبا كايدا ناديو أبا كاوما ناديو أبسخون خال نجارات ولا حنت زلوت نجاريلن مالتهم كالأي نجار وحس أطاركب أقداس مهانو كنفلت علينا ساساي نجار سكاوركب زي مشو نتنبرج أنزا كم زي فتر كنرد علينا برترك أنزا زي فتر ترأخوينو كالت عنا وتأجم سوزولي مالتهم بزحت أجمعات هلو أطاركب أنزا وخجرو زخولو
ስለዚህ ብርቱዕ ቃንዛ ምስ ትስማዓና ሓገዝ ሕክምና ምሕታት የድልየና ማለት እዩ ራብዓይ ኩሉ ግዜ ተኽእሎ ጥንሲ ከም ዘሎ ክንርስዕ የብልናን ወላ ፆታ ርክብ ኣብ ግዜ ወርሓዊ ፅግያት ይፈፀም ኩሉ ግዜ ተኽእሎ ጥንሲ ከም ዘሎ ክንርዳእ ኣለና ማለት እዩ እንተዳ ዑደት ወይ ከዓ ወርሓዊ ፅግያት ኣዝዩ ሓፂር ተደኣ ኮይኑ ሳይክል ብጣዕሚ ሓፂር ተደኣ ኮይኑ እታ እንቋቑሖ ኣብቲ ደም ዝፈሰሉ እዋን ክትፀግብ ስለትኽእል ወይ ክትፈርስ ስለትኽእል ተኽእሎ ናይ ጥንሲ ኣሎ ስለዚ ኣብ ኩሉ እዋን ተኽእሎ ናይ ጥንሲ ከም ዘሎ ዘኪርና ካብ ጥንሲ ንክንከላኸል እንታይ ክንገብር ከም ዘለና ክንፈልጥ ኣለና ማለት እዩ ከምታ ኣብ ድማ ዝበልናዮ ውሑስ ፆታዊ ርክብ ኣገዳሲ እዩ ውሑስ ፆታዊ ርክብ ኣገዳሲ ዝኾነሉ ከዓኒ ብዙሓት ብፆታዊ ርክብ ዝመሓላለፉ ሕማማት ስለዘለዎም ካብኦም ክንከላኸል ስለዘለና ኩሉ ግዜ ኣብ ርእስና ክንሕዞ ዘለና ማለት እዩ እቲ ውሑስ ፆታዊ ርክብ ኣገዳሲ ዝኾነሉ እቶም ብፆታዊ ርክብ ዝመሓላለፉ ሕማማት ብዙሕ ሳዕቤናት ከምፅሉና ስለዝኽእሉ ማለት እዮም ንኣብነት ኣብ ደቂ ኣንስትዮ እቶም ፆታዊ ርክብ ዝመሓላለፉ ሕማማት ናብ ክሳብ ናይ ወሊድ ፀገም ወይ ክሳብ ኢንፈርቲሊቲ ከምፅኡ ስለዝኽእሉ እዚ ኩሉ ነገር ኣብ ሓሳብና ክንሕዞ ኣለና ማለት እዩ ፆታዊ ርክብ ንምፍፃም ፈቃደኛ እንተዘይኮንኪ ወይ ፈቃደኛ እንተዘይኮንካ እውን ኩሉ ግዜ ኖ ምባል ፍቁድ መልሲ ምዃኑ ወይ ቅቡል መልሲ ምዃኑ ክንዝክር ይግባአና بزي مكلاخلي ፆታዊ ርክብ ምስ ፍፅም ክንፈርሕ የብልናን of course ጌጋዩ ከምኡ ክግበር የብሉን እቲ ኣቐዲምና ክንዛረበሉ ፀናሕና እውን እቲ ሓደ ኣብ ሓሳብና ክንእትዎ ዘለና ኩሉ ግዜ ውሑስ ወይ ከዓ ሴፍ ሴክሹዋል ኢንተርኮርስን እቲ ናይ ጥንስን ናይ ሕማምን ኣብ ርእስና ሒዝናዮ ምፅናሕ ንሱ እዩ ከዛረበና ፀኒሑ ማለት እዩ ብዝኾነ ኣጋጣሚ እንተኮይኑ ግን እቲ ፆታዊ ርክብ ብዘይ መከላኸሊ ምስ ዝፍፀም ኢመርጀንሲ ኮንትራሴፕቲቭስ ወይ ከዓ ናይ ህፁፅ ዝበሃሉ ዓይነት መከላኸሊ ክንወስድ ይግባአና ማለት እዩ ሕጂ እዚ ኢመርጀንሲ ኮንትራሴፕቲቭ ወይ ህፁፅ ናይ ኣገባብ መከላኸሊ ጥንሲ ኣብ እዋን ፆታዊ ርክብ መከላኸሊ እንተዘይተጠቒምና ጥራሕ ኣይኮንና ንጥቀመሉ ኦኬ ምናልባት መከላኸሊ ክንጥቀም ፀኒሕና ንኸውን እቲ ክንጥቀመሉ ፀናሕና መከላኸሊ ጥንሲ ግን ብዝኾነ ምክንያት ፌል ክገብር ይኽእል እዩ ንኣብነት ኣብ እዋን ፆታዊ ርክብ ኮንዶም ክቅደድ ይኽእል ወይ ክመልቕ ይኽእል ወይ ተጓል ተዓሚፃ ክትከውን ትኽእል ኦኬ ወይ ፆታዊ ርክብ ክንፅበዮ ደይፀናሕና ነገር ክኸውን ይኽእል እዩ ወይ ካልእ ዓይነት መከላኸሊ ጥንሲ እውን ክትጥቀም ፀኒሓ ትኸውን ትኽእል እያ ንኣብነት ከም ከኒና መርፍእ ኦኬ ከኒና ክርስዕ ይኽእል እዩ መርፍእ ክርስዕ ይኽእል እዩ ኦኬ ወይ ካልኦት ዓይነት ከም ሉፕ ክወፅእ ይኽእል እዩ ኦኬ ዝኾነ ዓይነት ክንጥቀመሉ ብፀናሕና ኣገባብ መከላኸሊ ጥንሲ ብዝኾነ ምክንያት እንተደኣ ፌል ገይሩ ኦኬ እቲ ኢመርጀንሲ ኮንትራሴፕቲቭ ወይ ከዓ ናይ ህፁፅ መከላኸሊ ጥንሲ ክንጥቀም ንኽእል ማለት እዩ ስለዚ ቅድም እንታይ ኢና ንብል ነርና እዚ ናይ ህፁፅ መከላኸሊ ጥንሲ ኣብ ውሽጢ 72 ሰዓታት ክውሰድ ኣለዎ ኢና ንብል ነርና ኣብዚ ሕጂ ዘሎ ሓደሽቲ መፅናዕቲ ግን ክሳብ 5 መዓልቲ ክንወስዶ ከም ንኽእል እዮም ዝሕብሩና ኩሉ ግዜ ግን እንታይ ክርዳእና ኣለዎ the sooner we take it the more effective እዚ ማለት ኣቐልጢፍና ክንወስዶ ከለና ኣቐዲምና ክንወስዶ ከለና ዝያዳ ውፅኢታዊ ክኸውን ወይ ከዓ ካብ ጥንሲ ምክልኻል ዓቕሙ ዝያዳ ኣድማዕ ይኸውን ማለት እዩ እዚ ማለት ኣብ ውሽጢ 24 ሰዓታት ወሲድናየን ድሕሪ 24 ሰዓታት ወሲድናየን ኣብ 72 ሰዓታት ወሲድናየን ድሕሪ 72 ሰዓታት ወሲድናየን እቲ ናይ ጥንሲ ምክልኻል ዓቕሙ እንዳጎደለ ይኸይድ ማለት እዩ እዞም ኢመርጀንሲ ኮንትራሴፕቲቭስ ኣብ ፋርማሲ ኣለዉ ኣብ ሕክምናታት ኣለዉ ኣብቲ ዝቐርበና ቦታ ከይድና ክነምፅኦም ንኽእል ማለት እዩ ሕጂ እዞም ናይ ህፁፅ መከላኸሊ ጥንሲ ብመልክዕ ከኒና ክዳለዉ ይኽእሉ እዮም ወይ ከዓ ብመልክዕ ሉፕ ክዳለዉ ይኽእሉ እዮም ማለት እዮም ስለዚ ከኒና ንምርእስቲ ኮይና ነቲ ከኒና ክንጥቀም ንኽእል ኢና እቲ ሉፕ ክንጥቀም ተደሊና እቲ ሉፕ ክንጥቀም ኣለና ማለት እዩ ሓደ ነገር ክንርስዖ ዘይግባአና ኣብዚ ግን እንታይ እዩ እቲ ኢመርጀንሲ ኮንትራሴፕቲቭ ወይ ከዓ እዚ ናይ ህፁፅ መከላኸሊ ጥንሲ ነቶም ካልኦት ዓይነት መከላኸሊ ጥንሲ ኣይትክኦምን እዩ እዚ ማለት ህፁፅ መከላኸሊ ጥንሲስ ከምቲ ወርሓዊ ዝውሰድ ድዩ መዓልታዊ ዝውሰድ ከኒና ድዩ ወይ ከምቲ ኣብ 3 ወርሒ ድዩ ወርሓዊ ዝውሰድ መርፍእ ከም ከምኡ ዓይነት መከላኸሊ ጌርና ክንጥቀመሉ ኣይግባአናን ኢመርጀንሲ ኮንትራሴፕቲቭ ዝብለሎ ከም ሽሙ ከዓኒ ኣብ ኢመርጀንሲ ኩነታት ወይ ከዓ ኣብ ህፁፅ ኩነታት ጥራሕ ንጥቀመሉ ማለት እዩ ከም ናይ ስሩዕ መከላኸሊ ጥራሕ ተጠቒምናሉ ካልእ ፀገም ከምፀልና ስለንኽእል ንኢመርጀንሲ ወይ ንህፁፅ ኩነታት ጥራሕ ንሓዝኦ ማለት እዩ ሕጂ ሓንሳብ እቲ ኢመርጀንሲ ኮንትራሴፕቲቭ ምስ ወሰድናዮ እቲ ሉፕ ይኹን እቲ ከኒና ካብ ጥንሲ ነፃ ምዃንና ጥንሲ ከምዘየጋጥመና ርግፀኛታት ምስ ኮንና ድማኒ እቲ ንደልዮ ዓይነት መከላኸሊ ጥንሲ ክንቅፅሎ ይግባአና ማለት እዩ
ንዝበለፀ ፆታዊ ርክብ ዝሕግዝና ብዙሓት ክህልው ይኽእሉ እዮም ገለ ካብኣቶም ንምጥቃስ ኩሉ ግዜ ንነፍስኻ መሃራ ብምንታይ ትምህራ ብዙሕ ኣሎ ኣብ ሶሻል ሚድያ ፖስት ዝኾን ሓበሬታት ኣሎ ኣብ መፅሓፍ ኣሎ ኣብ መጋዜን ኣሎ ኣብ ዝኾነ ዝዝርጋሕ ሓበሬታት ኣሎ በዞም ሓበሬታት እዚኦም ተጠቒምካ ከዓኒ ንነፍስኻ ብዛዕባ ዘድሊ ነገር ዝበልካያ ክትምህራ ኣለካ ማለት እዩ ስለዚ ንነፍስኻ መሃራ ግዜ ሃባ ምስ ነፍስኻ ተዘራረብ ቅብኣት ተጠቐም እዚ ላብሪኬሽን ክንጥቀም ኣለና ብፍላይ ኣብ ፔሪሜኖፖዝ ወይ ከዓ እተን ደቂ ኣንስትዮ ናብ ክትመን ፅግያት ወይ ንፅፈ ፅግያት ክቐርባ ከለዋ ራሕሚ ኩሉ ግዜ ንቑፅኡ ዝኸውን ፆታዊ ርክብ ከዓኒ ኣንዛዊ ይኸውን ማለት እዩ ኣብ ከምኡ ኩነታት ጥራሕ ዘይኮነ ኣብ ካልኦ ኩነታት ንቕፀት ከጋጥመሉ ኣብ ዝኽእል ላብሪኬሽን ምጥቃም ኣገዳሲ ይኸውን ማለት እዩ ዝተፈላለዩ ዓይነት ኣቃውማ ክትፍትን ኣለካ ኣብ ኩሉ እዋን ድማ ፊዚካሊ ኣፌክሽኔት ምዃን ክትርስዕ የብልካን ኩሉ ግዜ ኬግልስ ኤክሰርሳይዝ ዝበሃል ኣሎ ኬግልስ ኤክሰርሳይዝ ምዝውታር ፅቡቅ እዩ ኬግልስ ኤክሰርሳይዝ እንታይ እዩ ዓይነት ኤክሰርሳይዝ ኮይኑ ንጭዋዳታት ናይ ጎሎ ይሕይል ማለት እዩ ነቶም ጭዋዳታት ስትሮንግ ይገብሮም ነቶም ጭዋዳታት ስትሮንግ ተገይሮም ድማ ሴክሹዋል ፊትነስ ናትካ ይመሓየሽ ማለት እዩ እዚ ኤክሰርሳይዝ እዚ ብኸመይ ተተግብሮ ዝያዳ ምስ ናይ ኮሚኒኬላ ወይ ምስ ሓኪምካ ክትዘራርብ ዝቐለለ ይኸውን ግን ብሓፈሻ ሓሳብ ናይቲ ኤክሰርሳይዝ እንታይ እዩ ነቲ ጭዋዳታት ናይ ጎሎ ትጭብጦ ትዝርግሖ ትጭብጦ ትዝርግሖ ብምጭባጥን ምዝርጋሕን ናይቲ ጭዋዳታት ናይ ጎሎ ኣብ ብሞደታ ተረርቲ ትገብሮም እሞ ተረርቲ ምስ ገበርካን ድማ ናትካ ሴክሹዋል ፊትነስ ኢምፕሩቭ ይገብር ማለት እዩ ኩሉ ግዜ ሪላክስድ ክትኮን ኣለካ ጭንቀት ክህልወካ ይብሉን ፕላስ ዝኾነ ፋንታሳይዝ ትገብሮም ወይ ተሓልሞም ነገራት ፀሓፎም ነዞም ፀሓፍከም ነገራት ከዓኒ ምስ መፃምትኻ ኮንካ ትዘራረበሎም ማለት እዩ ሕጂ ሳምታይምስ ከምዚኦም ነገራት ክትዘራረበሎም ኣሸገርቲ ክኾኑ ይኽእሉ እዮም ግን መፅሓፍ ከፊትካ ወይ ዝኾነ ፅሑፍ ከፊትካ ነቲ ፓራግራፍ ድዩ ነቲ ፓሴጅ ወይ ነቲ ሰንተንስ ነቲ ሙሉእ ሓሳብ ኣብኡ ዘሎ ነቲ መፃምትኻ ክሪኦ ክንብቦ ድዩ ወይ ክሰምዖ ደሊኻዮ ዘለኻ ኣመልኪትካ ክትነግሮ ትኽእል ኢኻ እሞ ብኸምኡ ኣገባቡን ክትዘራረብ ትኽእል ኢኻ ማለት እዩ ኩሉ ትገብሮ ነገር ዘይክሰጠካ ይኽእል እዩ ብዙሓት ነገራት ክትፍትን ትኽእል ኢኻ ዕዉታት ዘይክኾኑ ይኽእሉ እዮም ከምኡ ዘይኮኑ ተስፋ ክትቆርፅ የብልካን ምክንያቱ እቲ ኣጋጢምካ ዘሎ ፀገም ብሕክምናውን ክፍታሕ ስለ ዝኽእል ናብ ናይ ከምኡ ክኢላ ቀሪብካ ናብ ሴክስ ቴራፒስት ድዩ ወይ ናብ ካልእ ነቲ ጋጢምካ ዘሎ ሽግር ብቐረባ ክፈትሕዎ ዝኽእሉ ቀሪብካ እቲ ፕሮብለም ክፍታሕ ስለ ዝኽእል ተስፋ ክትቆርፅ የብልካን قلت في مساس وي premature ejaculation نبلو هجي premature كم تشموز نقرنا زلو زي بسالة وي جيزو زي أخلا مالتيو زتأجم زنتايو وتبعتاي كلمي وشعو نشعو ويقلطيفو دحويو ترزخ بصح كله مالتيو إذا قليل زتأجم ما يكونن كسب 30 مئتاويت دك تبعتي أب عمت بس زتأجم زي كساغير رأيو ኣብ ገለገለ ባህልታት ናይ ወድ ተባዕታይ ስምዒት ጥራሕ ዘገዱ ሰም ተራ ኮይኑ እዚ ፀገም እዚ ከም ሽግር ዘይክረአ ይኽእል እዩ ብሓፈሻ ግን እቲ ስጋዊ ርክብ ነታ ጓል ኣንስተይቲ ይኹን ነቲ ወድ ተባዕታይ ብማዕረ ስለ ዝምልከቶም ንኽልቲኦም ብማዕረ ስለ ዝብፅሖም እዚ ከም ሽግር ንሪኦ ማለት እዩ ብዙሕ ትጠንቂ እንታይ ምዃኑ ኣይፍለጥኒ ግን ቅዛነት ድዩ ማለት ዲፕሬሽን ድራግ ወይ ኣልኮል ኣቢዩዝ ናይ ድራግ ወይ ናይ ኣልኮል ወልፊ ዘለዎም ሰባት ወይ ፐርሶናሊቲ ዲስኦርደርስ ዝበሃሉ ኣለዉ ከምዚ ፀገማት ወይ ከም ሽግራት ዘለዎም ሰባት ብቁልጡፍ ምፍሳስ ወይ ካብ ፕሪማቹር ኢጃኩሌሽን ክሳቐዩ ንሪኦም ማለት እዩ ወይ እንታይ ዝብል ኣለውን ኣብ ግዜ ቆልዕነትካ ከለኻ ወይ ንእሽተይ ከለኻ ትፍፅሞም ዝነበርካ ፆታ ርክብ ኩሉ ግዜ ኣብ ፕራይቬት ፕሌስ ክኾኑ ይኽእሉን እዮም private place ኣይኮንን ስለዚ ኩሉ ግዜ ናይ ከይትተሓዝ ወይ ንኸይትርከብ ፍሕስ ስለ ዘለካ ሽዑ ዘማዕበልካ ፀገም እውን ክኾን ይኽእል እዩ ንኽትፍውሶ ይከኣል እዩ ኩሉ ግዜ እንታይ እዩ እቲ ናይ ሰልፍ ኣንደርስታንዲንግ ወይ ከዓ ናይ ነብስኻ ምርዳእ ክእለት ክህሉ ኣለዎ ማለት እዩ እቲ ሰልፍ ኣንደርስታንዲንግ ትብሎ ዘለና እንታይ እዩ እቲ ኣናቶሚ እቲ ኣናቶሚ ማለትና ኣብ ፆታ ርክብ ዝዋስኡ ዘለዉ ክፋል ኣካላትና መን እዮም እንታይ እዮም ብኸመይ ይሰርሑ
ክነጽናዕም ክንክእና ኣለና ማለት እዩ እቲ ኣናቶሚ እቲ ፊዚዮሎጂ ብምርዳእ ናይ ነፍስና ዘለና ርድኢት ንዕቢ ማለት እዩ ፎካስድ ዝኾነ ኤክስፒሪየንስ ማለት ምስ መጻምድና ከስራሐና ዝኽእል ኤክስፒሪየንስ ተሎ ድማ ኮፍ ኢልና ንዑ ንዘራረበሉ ማለት እዩ ኣብ መወዳእታት ዝዓበየ ነገር ኩሉ ግዜ ኮሚኒኬሽን እዩ ስለዚ ምስ መጻምድና ይህን ተባሂልና ብዛዕባ ፀገም ዝተዘራሪብና ናብ ሴክስ ቴራፒስት ድዩ ወይ ናብ ካልእ ብዛዕባ ዝፀገም እዚ ዝያዳ ኣፍልጦ ዘለዎም ሰባት ቀሪብና ሽግርና ክንፈትሖ ንኽእል ማለት እዩ እንተዘይፈቲሕናዮ ኩሉ ግዜ ብዛዕባ ነፍስና ጥራሕ ንሓስብ ኣለና ማለት እዩ ብዛዕባ መጻምድና ኣይንሓስብና ዘለና ከምኡ ኢሉ ተቐፂሉ እውን ኣብ ወሊድ ድዩ ኣብ ካልእ ፀገም ከምፀልና ይኽእል እዩ ወይ ኣብቲ ዝምድናና እውን ፍሕፍሕ ከምፀልና ይኽእል እዩ ነዚ ከይመፀ ከሎ ቀልጢፍና ናብ እቶም ክፍውሱና ዝኽእሉ ቀሪብና ክንሕከም ኣለና ማለት እዩ ወልፊ ስጋዊ ርክብ ብዝተፈላለየ ዓይነት ክመፅእ ይኽእል እዩ ብዝተፈላለየ ዓይነት መልክዑ ወይ ጠባያቱ ክረኣየና ይኽእል እዩ ማለት እዩ እቶም ምልክታት ኣእምራዊ ክኾኑ ይኽእሉ ኣካላዊ ክኾኑ ይኽእሉ ማለት እዩ ሕጂ እቲ በዓል ቤት ከምኡ ፀገም ትርኢ ኣለዎ እታ ሰበይቲ ወይ እታ ጓል ኣንስተይቲ ኩሉ ግዜ ናይ ተነፅሎ ወይ ናይ ዝተገለለት ወይ ከዓ ዝተነፀለት ኮይኑ ይስምዓ ማለት እዩ ቅዛነት ሕርቃን ሕፍረት ጭንቀት ክስምዓ ይኽእል ኣብ ከምዚ ኩነታት ምስ ንበፅሕ ድማ እቲ ወዲ ተባዕታይ ጥራሕ ዘይኮነ ክሕከም ዘለዎ እታ ጓል ኣንስተይቲ እውን ሕክምና የድልያ ማለት እዩ ሕጂ ናብቶም ኣእምራዊ ምልክታት ምስ ንመፅእ እንታይ እዩ ኩሉ ግዜ ሓደ ወልፊ ናይ ስጋዊ ርክብ ዘለዎ ሰብ ምስ ዝኾነ ሰብ ኣብ ፆታዊ ዝምድና ክኣቱ ይርአ ማለት እዩ ነቲ ሰብ ማዕርኽ እንደይ ፈልጦ ብዘይገድስ ስቂሉ ኣብ ፆታዊ ዝምድና ይርአ ማለት እዩ ናይ በይንኻ ምትራፍ ፍርሒ ስለ ዘለዎም ድማኒ ኣብ ዘይኣምንሉ ወይ ዘይደልይዎ ወይ ንዖም ደስ ዘይብሎም ዝምድና ንሶም ዘይኣምንሉ ክኾኑ ይኽእሉ ደስ ዘይብሎም ተገዲዶም ፀንሑ ማለት እዮም ናይ በይንኻ ምትራፍ ፍርሒ ስለ ዘሎ ብዘይ ድሌቶም ኣብቲ ዝምድና ይፀንሑ ማለት እዮም ካብ ሓደ ዝምድና ናብ ካልእ ዝምድና ድማ ብቐሊሉ ይነጥሩ ምክንያቱ እቲ ንዖም ዘገድሶም ዘሎ ናይ ፆታዊ ስምዒት ስለ ዝኾነ ምስ መን ይኹን ኣበይ ይኹን ብዘይገድስ ስቂሎም ካብ ሓደ ዝምድና ናብ ካልእ ዝምድና ይነጥሩ ማለት እዩ በይኖም ኣብ ዝኾኑሉ እዋን ድማኒ ፍርሒ ዘይምሉእነት ባዶነት ጭንቀት ገበንነት ይስምዖም ማለት እዩ እዚኦም እቶም ኣእምራዊ ምልክታት ክኾኑ ከለዉ ኣብቲ ኣካላዊ ምልክታት ክንመፅእ ከለና ድማ ብዙሕ ኣካላዊ ምልክታት ኣይንሪኤልን ኢና እቲ ዝኸፍአ ኣካላዊ ምልክት ናቱ ግን እንታይ እዩ ካብ ናይ ስምዒታዊ ወይ ናይ ፆታዊ ወልፍታት ዝተበገሰ ናይ ምድስካል ወይ ከዓ ናይ ምልማስ ስምዒት ይስምዖም ማለት እዩ እዚ ወልፊ ፆታ ርክብ ወይ ግዙእ ናይ ፆታ ርክብ ምዃን ብዙሕ ኣሉታዊ ሳዕቤናት ኣለዎ እቲ ቀዳማይ ኣሉታዊ ሳዕቤን እንታይ እዩ ዘይተደለየ ጥንሲ ከም ንፈልጦ ኩሉ ግዜ ዘይተደለየ ጥንሲ ናብ ምንታይ ዘምርሕ ናብ ዘይውሕስ ምብርዓን ጥንሲ ማለት እዩ ስለዚ ተቀዳማይ ዘይተደለየ ጥንስን ምስኡ ኣካታቲሉ ዝመፅእ ዘይውሕስ ምብርዓን ጥንሲ ማለት እዩ እቲ ካልኣይ ግዳይ ናይ ብዝተፈላለዩ ብፆታ ርክብ ዝመሓላለፉ ሕማማት ትኸውን ማለት እዩ ካብዚኦም ክልቲኦም እቶም ኣካላዊ ምልክታት ንብሎም ማለት እዩ እዚ ፀገም እዚ ክፍወስ ይኽእል እዩ ንዝብል ሕቶ ክፍወስ ይኽእል እዩ ቀሊል ኣይኮነን ቀልጢፍካ ኦቨርናይት ወይ ብሓንቲ መዓልቲ ትፍውሶ ፀገም ኣይኮነን ግን ብዙሕ ሕጂ ተዛሪብና ክንውድኦ ዘይንኽእል ዓይነት ትሪትመንት ወይ ዓይነት ኣፈዋውሳ ኣሎ ነዞም ኣፈዋውሳ እዚኦም ክንረክብ ድማ ናብ ሜንታል ሄልዝ ፕሮፌሽናልስ ወይ ሳይኮሎጂስትስ ወይ ከዓ ክኢላ ስነ ኣእምሮ ብምቕራብ ነቲ ዘለና ሽግር ክንፈትሖ ይኽእል ማለት እዩ ስለዚ እቲ በዓል ቤት ድዩ ከምኡ ፀገም ዘለዎ እታ በዓልቲ ቤት ድያ ከምኡ ፀገም ዘለዋ ብዘይገድስ እቲ ሓደ ሰብ ከምኡ ፀገም ትርኢ ኣለዎ እቲ ናቱ ፀገም ነቲ ናቱ መፃምድቲ ኣፌክት ስለዝገብሮ ስለዝፀልዎ ክልቲኦም ናብቶም ክኢላ ቀሪቦም ክፍወስ ይኽእሉ ማለት እዮም
حبس دستا سحاب سنيت رفتا نغسل النهار سينما سمرة